مجمريا اسكاتا كولين زوم ابتيك قلت كويس بزحت انت ناون ذا ليه كنا سو ذا حيل زي امصي وين تግራይ وين ኤርትራ ወርት ኮይን ذا حيل زي ክንቀሳቀስ ኣሎ ስለዚ ذا حيل زي ክንቀሳቀስ ከሎ ዝፍጠር ነገር አይፈልጥም ሓደ من يرو قشي كورن كاله كمان كعبيه كلمي شيطان كمان تاغي مخبيه كلمي ادوت غيرو غرب ادوت اغو تو سلام نمص عدلو زمخانه هون يرئن له زنገር እዚ ተመሻማገልቲ ተባይሎም ዘለው ካብ ኪና ዝخدو አካላት ኮን ይخلو መንግስት ኤርትራም ክገንዘው ይخل እዩ ማለት እዩ ዝኸብል ዝኽዛረብ ዝገበረን ሓደ ናራእኹ ነይረ ታይ ምክንያቱ መንግስት ኢትዮጵያና ኤርትራ ሽምግልና ዝላኸሉ ዝብል ኣብ ሓደ ሚድያ እንታይ ናተንተነ ነይሩ ተሓደ ናይ ጥምረት ኣብ ውሽጢ ኢትዮጵያ ናይ ዘለው ሓይልታት ባደንጊጽዋ ከም ዘሎ ይገልጽ ፍላቃ ሱዳን ተገበረ ኣኺባ ከም ዝነበረ ይገልጽ ሞ እዚ ሓደ ኣደንጊጽዋ ከም ዘሎ ይገልጽ خلای ውሽጣዊ ጸገማት ተጋጢሞም ከም ዘሎ ናይ ድሎነት ስለዚህ ግዘኽ ገዘኽ ከም ዝደሊ ተሳልሳቃት አንቶ ናገለጽ ከይዝ ነርካት መንጎ ትግራይን ኤርትራን ጽምሮ ብዝብል ተጀሚሩ ዘሎ ርክብ ንምፍራስውን بحفشخ ግዘን ምግዛን ነው እዚ ትክክለኛ ትንተናዩ ትጥምረት ዝብል ደሓን ትደረጃ ዕምቆቱን ናይ በሐቁን ተፈጽሙ ምዃኑን አፍልጦ ስለዘይብለይ ኮንፊርም ንምግባር ክጽገም እያ ናይ ስርዓት ሓቆነታት ዝተቀመጡ ግን ልክ እዩ እዚ ስርዓት እዚ ናይ ሰላም ሓይሊ ኣይኮነን ናይ ሰላም ሓይሊ ተዝኸውን ህዝብ ዘለው ኢትዮጵያ ህዝብ ዘለው ኩነታት ይኽዕር ኽጻር ነይርዎ ሶ እንታይ ዝገብር ዘሎ ብግልጽ ንምዝራብ ነውግዕ ሓይልታቱ እዮም ተጸሚዶም ነይሩ ኣምሓርያ ማከ ግልጽ እኮ እዩ ብዙሕ ትንተናውን ዘሎ ኣይኮነን ሶ እዚ ሓይሊ እዚ ኣምጽዩ ወይ ትግራይ ወይ ኤርትራ ክወርድ ኮይኑ እዚ ሓይሊ ክንቀሳቀስ ኣለዎ ስለዚህ እዚ ሓይሊ ክንቀሳቀስ ከሎ ዝፍጠር ነገር አይፈልጥም ሓደ ከላይ ሰው ክበታቱን ኣሎ ነው እዚ ዝብለካ ዘሎ ከላይ ኩሎም በሓደ ግዜ ሳይመልትኒስሊ ንምጥቃዕ ብዙ ሓይሊ የልዮ ናይ ጾር ሓይሊ የልዮ ናይ ብዙሕ ናይ ውግእ ሎጂስቲክስ የልዮ እዚውን ናይ ተዓዲ ኢኮኖሚ ክጻወሮ ዘይትኽእል ደረጃ እዩ ነዚ ከቢድ ይዘን ዝብለካ ዘሎ ናይ ስርዓት absolute comparative absolute advantage ዝባሃል ዝነበረ ምስ ትግራይ ምስ ኣምሓራን ዝገብሮ ውግእ ናይ ድሮናት እዩ እዚ ምስ ኤርትራ ዝገብሮ ውግእ absolute advantage ዝባሃል ነገር የለን እዚ ክስእን እዩ ተረዲኻኒ ሃት ዝብለካ ከምዚ ዝባሃል ነገርስ የለን ምስ ዓዲ ዋጋእ ስለ ዘሎ መጠኑን ስፍሓቱን ዘይገድስ ከምኡ ከምቲ ንሱ ሒዝዎ ዝኸይድ ስትራቴጂክ ኣርማሜንትስ ክጽበዩ እዩ ማለት እዩ ስለዚኦም ኩሎም خوفي الحسب كله زي كالو مخانم يفلت سلازلو تمزو لك زلو خو يجبر معناتي يصنح ناونت تيقدم كو ايرترا تقدمني يايلون حسي خون يغير مخنياتو للاونتني ايرترا حيشو اوجي سلازونه ايرترا زونه سغمت توسينا تحتتنكو قبل الاثيوبيا مخنياتو كم رياض لنا تكونتات بفلاي مس ኤርትራ ሽምግልና ይحسب አለው ዝባሃል ኣብ ትግራይ ብዙሕ ጽልዋ ይፈጥሩ ዘሎ እቶም ብግምጣሎም ዘለው ድማ ክንሪና ናብትናይ ፖለቲካዊ ድራማ ከቅድም ምስጋርና ዝያስሙ انا መሰልና ክንሓትት ከለና ምስሊፕ ይሰርሕለው ምሽዓብያ ይኸድለው ከምዚ ይኾንለው ሰይጣን ይኸድለው ገለ ታይ ትገብሩ ቆይድኩም ተመለሱ ወዘተ ትውልና እሶም ጋ ናብ ኤርትራ ትኸዱ ከምድልየትኩም ናብ ምሓራ ትኸዱ ከምድልየትኩም ናብ አብይ አሕመድ እዚ ቲ አንጣር ትግራይ ዝንቀሳቀስ ዘሎ እዩ ቲ ናይ ኤርትራ ድማ ንቐጽል ስለ ተስፋ ንደላይ ፍትሒ አጋጢሙ ይፈልጥ አይብልን ሎሚ አብዱልኩሪት ዓድና ኮይና መዓት ተስፋ ሰኒቅና መዓት ዲፕሎማሲያዊ ስራሓትና ሰራሕና ኣብ አዲስ አበባ ዘሎ ወይ ኣብ ኢትዮጵያ ዘሎ መንሰይና ቀትርን ምሸትን እናረበሸና ወሰዱና እናበለ ንርከብ ማለት እዩ ኣብ ከምዚ ዝኣመሰለ በራኸ ዝበጽሐ ቃልስና ንድሕሪት ክምለስ የብሉን ንድሕሪት ንኸይምለስ ንገብር ከዓኒ ንሕና ኢና እቲ ህዝቢ ማለት እቲ ህዝቢ ሓላፍነቱ ተረዲዩ እንታይ ክገብር ዘለዎ ብምግንዛብ ነዚ ግንባር እዚ ካብ ዘለዎ ብራኸ ንላዕል እምበር ኣብ ዘለዎ ኾፍ ንኸይብል ወይ ውን ንድሕሪት ንኸይብል ተሰክፉ ነገራት
كم تريو زلهم أب أديس أبا مس أبي أحمد كوينيو أبي دبلوماسي زجبر زللي تبل زلو نيرترا كورية مزبل زلو حيلي أبو كوينوسي نسألعي نيرترا خيدو منقص تخيلو نيرترا صبق كم سألا ناسنت نيرترا كوملكت حتى لنا نزبل حيلي مسو تسلفو I mean these people are just مزاربية باللومن جن أبزقا كان عينت رئيتك وهبهم جميل الله أنا أنت قدمي حاول تشأنو من دلائل لو كنت أقدبلوا من كل ما افتكرنا أفريقيا دلوا يخيدوا معك يقولوا أنت يا أبزد فكر نعيد المت قالوا من دلائل بهاللو مرساتو قطرتو وين تبغى جرم يا بس أبي هجي خنكينا نفتي بوليتيكا استسودو بولو ولا حدا من الشيطان زبالة إذا توايدن بتقاومه كنت أفيشو شيطان تخدلي شيطان تخدلي دم بتقاومه تأفيشو شيطان تخدلي حجي حدا اندحر ولا من الشيطان اندحر لك ذات مينس نسو بعلو تأمامنو زغل حيلي يبلون مالتي نسو قمصو زغل لوط يبلون مالتي نسو غراغاغصو زغل فتح يبلون مالتي سلمنتاي شيطان دلو الله فور هيل حزبنا كا صبق مثال مسيل كابزيت فولتو شيطان ست فولتو شيطان كابزيت فولتو شيطان اوا حجي ريهم اللهم نسوكم اوريدي حزبنا بتحساسبا غحيفكم الله مالتي اندحر شيطان مريصكم تمصو لكم زي فولتو شيطان كنوسخلو صبقت زربا اندي زبلهم زلو حزبنا غحيفهم ترادي كونسي شيطان بعلو هيدلي كاني شيطان كو كتقمت زخل يزدلي ولا حنت تقمن زي بلو كاي تقملوني شيطان is another problem ابزي ولا انا ابكو خنا غرغلا كان تعري لو ما ابريو انترتين يخغبرهم زخل نغزيو امبر ዝጭበት ነገር ክገብሩ ለኹም ዘይክሉ ይፈልጥ እዩ ምክንያቱ ኣብ ፖለቲካ ብፍላይ ከም ዝናታቶም ፖለቲካ ማለት እዩ ርካስ ዝኾነ ወይ ውዱቕ ፖለቲካ ዝኾነ ቅልጽም ዘይብሉ ፖለቲካ እንተወሓደ እንታይ ክልወካ ዘሎ ብፍላይ ናይ ቀረ ኣፍሪቃ ፖለቲካ ቅልጽም ይክልወካ ዘሎ ወታደራዊ ዓቕሚ ክልወካ ኣሎ ወታደራዊ ዓቕሚ ተዘይብልካ ገንዘብ ክልወካ ኣሎ ገንዘብ እንተዘይብልካ ምናልባት ሰብ ክልወካ ኣሎ ዋላቲ ገንዘብ ብሰብ ክትቆ ትኽእል ኢኻ ብዙሕ ሰብ ወታደር ክኾነካ ዝኽእል ሰለስተ የብሎምን እዚኦም ሰባት እዚኣቶም ወላ ሓንቲ የብሎምን ስለዚ ንኸምዚ ዓይነት ትካል ጀስት ንሽማዊ ምርኢት ኢኻ ክትጥቀመሉ ትኽእል እና ኣይ ዶንት ቲንክ ኣቢ 5 ሳንቲም ኢንቨስት ክገብረሎም ዝኽእል ብገንዘቦም እዮም ዝመፅዎ ዘሎ ቱሪዝም ስለ ዝደሊ ድማ ዋላ ናይ ዕብዳን ኮንፈረንስ ክገብር እየ እንድሕር ኢልካ ኣብ ኣዲስ ኣበባ ክሳብ ነተን ሆቴላት ዝኸፈልካ ኢትዮጵያን ኤርላይንስ ዝኸፈልካ ንኣቢ ፀገም የብሉን ስለዚ ክሳብ ዝኾነኒ ዋላ ዝኾነ ክረክብ ኣለኒ ዝብል እምነት ዘሎ ፖለቲካ ስለ ዘለዎ እዚኦም ሰባት እዚኣቶም ዝኾነ ይኹን ክገብርዎ ዝኽእሉ የለን እቲ ውፅኢት ድማ ገለገለ መንእሰያት ብትክክል ቋንቋ ክገልፅዎ ጀሚሮም من قال له اسكعجي بزعبة جون بلاك حاسيو بزعباتي جنزل مقطعات حاسيو دزارب كلها جبعات قعبت هلا ناي رئيس تقاتلكم على أثر اسمه حجي كمباري لهم وريدهم سي أو خد صوتكم مسيلكم كلها نبغى حقت ويلا لا رئيس جبراتا ورقات كتب بلاش دلها صراحة خاديف كأمان صوفات بالدلها شو هي رئيس جبرة لازم يمكن تمرح أره أتحدث الزمن كما هم من سبب ቀደም ኮይልና ኢና እዚ ፖለቲካ እዚ ስራሕዩ እንጌራዩ ቢዝነስ ይልና ስለዚ ክመሃር ስለዘይ ካልት መንሰይ ግዳይ ኮይኑ ማለት እዩ ይሕዝነካ ሕጂ ግን ክርዶም ጀሚሩ ኣሎ ሓደክ ንጌራያት ጎይ ዘላ ሰልፍ ሪስፔክት ነፍሶም ዘየኽብሩ ንዓበይቲ ዘየኽብሩ ፖለቲካ ከምፁ ይክሉን እዮም ስለዚ ብእምኒ ዝደራበ ፖለቲካ ይኮነን ኢልና ኢና ሎማስ حق انت لكم زي بزعبه طلقوا من سي زطف زلا ليبيا اثيوبيا طول العالم عملت زرع حسوت امسلتا سولو سلاو سولو ضمات امسل بزعبه من سي يركا زرق مات لا طف من سي عبد زياتو زرق مات مورال ون يبلكم ضمات نسبات غبوم አይተንገሮም መጀመሪያ غبو خافلت غبوኦም ከም ዝፈልጡ ድማ ፍለጥ ممر كوين كاي تفطر كان سلازي تحتنا نمكبار دما تردع قبل يفوتو يغني لي ابيت لبونا اما خازي مفلا زفطرو صقم مع شجر اندي زلو مجمريا موتاي كسسنيو قد مزعقر مالتيو منالبات بعلامه درجه برخات منكستابن ابرارن اب حدا نجر اب حدا منقد نيرون كيكونو خوليا كلتيوم قناين سنت نيرترا بزح زوفيو لا
ብሉፅ ዝኾነ ስራሕ ዕድሜኦም ግዜኦም ዝሃብዎ እዮም ስለዚ ብሉፅ ድማ ንብሉፅ እዩ ዘኽብር ኩሉ ግዜ ኣብርሃር ድማ ድሕሪ ሞት ናይ ባህር ድምፃዊ ዶክተር በረኻት ምግሳብ ኣብ ዝሃቦ ቢቢሲ ኣብ ዝገበሮ ዓብ ክብሪ ከም ዘለዎ ይገሊጹ በዓል እዚ ትራሽ ግን ካብ እንዳጓሓፍ ብቆሎም እንታይ ፅቡቅ ትፅበ ንኸምኡ ዝበሉ ንብዙሓት ንበረኻት ምግሳብ ክዝንጥሉ ቀድሚኦም እዮም ነቲ መጎስ ናይ ኣብርሃር ዑስማን ድማ ክዋሓጠሎም ኣይክእልን እዩ ዝኾነ ናይ መወዳእታ ጥፍሽና ነዚ ዘርኢ ምክንያቱ ጅግና ዘይኽብር ንለባም ንዓብ ዘይኽብር ወላ ሓንቲ ቁም ነገር ክገብር ኣይክእልን እዩ ኣብ ሚድያ ኮይኑ ከናቁጥር ኣይክጅምር ይኽእል እቶም ትማላ ጆኻ ዝብልዎ ዝነበሩ ተገምጢሎም ክፀርፍዎ ስምዑ በቃ ንሰባት እንዳምጣኻ ምዝላፍ ምንኣስ ኣብ ሓዳሮም ኣብ ህይወቶም ገለመታት እንዳመፃኻ እዚ ከምዚ ክተርፍ ኣለዎ ኢና ንብሎ ዘለና ስኺሉ መፂኡ ምንን ክብል የብሉ በቃ ሓቂ ተዛሪበ እዚኣ ሓቂ እንድያ ይብለካ መን ይምሂርዎ ቀሺ ኮነን ካልእ ከማን ክዕብዮ ይክእልኒ ሸጣን ከማን ጣጊ ምክዕብዮ ይክእልኒ ኣዶብቲ ገይርዎ ገለ ብልዎ ኣዶብቲ ገይርዎ ሴጣን ብዛዕባ እቲ ተፈታዊ ቶክሾው እዮም ከም ዝብሉ ዘለዉ ኣፍኮርስ ሪስፔክት ተዘይብልካ ስድራኻ ከማን ይዋረዱ እዚ ሰብ እዚ ንብዙሓት ሰባት ስለ ዝትንክፍ ዘርከበ ድማ ኣብዚ ሚድያ ንዕኡ ዝፀርፍ ተቐደምሲ ካልኦት ብፖለቲካ ዝፃብእዎ እዮም ፀርፍዎ ነይሮም ገለ ዝበሃል ሎሚ ግን እቲ ተቃወሞ ዝበሃል ዋላ እቶም ትማሊ ዘጣቅዕሉ ዝነበሩ ኤቭሪባዲ ኢዝ ኣጌንስት ሂም ቢካዝ መጀመርያ ክብሪ ናይ ሰብ ዘይፈልጥ ንሓሳብ እምበር ንሰብ ኣይኮንካን ትቃለስ ድሕሪ ሓሳብ ናተይ ተደይ በቺዩካ ነቲ ሓሳበይ ክትቃለሶ ትኽእል ኢኻ እዚ ግን ኩሉ እታ ሚድያ ዝነበረ ሂወት ሓሳብ ስለ ዘይብሉ ንካልኦት ሰባት እናዳኸመ እዩ ዝነብር ነይሩ ንካልኦት ሰባት እናፀረፈ እናዘንጠለ እናዋረደ ዓብዪ ይብል ንእሽተይ ይብል ምሁራ ይብል ገለ ይብል ብዙሓት ሰባት ዘንጠለ እዩ እታ ዘሕለፋ ድማ ዘዘራካያ ስለተዓፅድ ተመሊሳ ተገምጢላ ክትመፅኦ ንሰማዕ ኣለና ንቐፅል so much about the trashy politics ሕጂ ናብቲ ቁም ነገር ገፅና ክንሰግር መጀመርያ እዚኣ እስክስምዑ ለይ ለንቀነ ብዛዕባ ፀዓት ናይ ኤርትራ ክንርኢ ከለና ብዙሕ ናይ ኤሌክትሪካዊ ፀዓት ሓበሬታ ይወፅእ ኣሎ እዚ ኣብ ከተማ ደቀ መሓሬ ሶላር ኤነርጂ ፕላንት ጌጋ ይኽላለይ ግን ብዙሕ ፅሑፍ ኣይነበራን ብዘረባ ብቪድዮ ጥራይ ረኺበ እያ ከም ዝረኣኽዎ ግን እቲ ናይ ባንኪ ልምዓት ኣፍሪካ ምስ ኤርትራ ተሸራሪኹ ዝገበሮ ዓብዪ መመንጨው ናይ ፀዓት እዩ ስለዚ ድሮ ኣብ ፅቡቅ ደረጃ በፂሑ ከም ዘሎን ንዓመታ ኣብ 2026 ናብ ስራሕ ክኣቱ ከም ዝኽእል ዝገልፅ ሓበሬታ ርኢ ኣለኹ ሰናይ ነገር እዩ ናይ ብሓቂ ኤሌክትሪክ ወይ እውን ፀዓት ሞተረ ናይ ቁጠባ እዩ ስለዚ ፀዓት ተለካ ይትኻል ነገር ክግበር ዝኽእል ስለዚ እቲ ኣብይ ኣሕመድን ጭፍሩን ዝገብርዎ ዘለዉ ካብቲ ኣወንታዊ ገስጋስ ናይ ጉዕዞና ከይኮልፉና ክንጥንቀቕ ኣለና ካብኡ ቀፂልና ምስ ክምለሰኩም እየ ነባ ሓንቲ ንበጃበ ናይ ብሓቂ ደስ ዝበለትኒ ዝረኣኹዋ ነገር ተላ ከም ዝትርእይዎም ዘለኹም እዞም ናይ ኣፔክ ኣፍሪካ ዝበሃሉ መን እዮም ዝበሃሉ እቶም ካምፓኒ ኣፕቴክ ኣፍሪካ ዝበሃሉ ናይ ብሓቂ ንፉዓት ስድራ ቤት እዮም ወላ ኣሕዋት እዮም ኣብ ከተማ መንደፈራ ይመስለኒ life saving oxygen production using solar energy in Eritrea. Aptec Africa has installed 250 almost 250 kilo hybrid solar PV system with 460 kilowatt مثلا battery storage at Mandafara hospital in Eritrea. بحكي بقول أنتم زجبروا زلويزيوم أبتك زبالو مالتيو زد ما أبتناي كتما مندفرا أب هوسبيتال زجبر زليو مجمريا سكاتاك علينا زوم أبتك أبتزلكم يملع لكم أب كامباني أبز حلفون أمسكم نير أبز حتى قرات أفريقيا أوبريت زجبر زليو كم ولن تأخوينا ويون كم جبر سناي هذا بروجكت أبز مرا أب مندفرا أب هوسبيتال دما زجبروا زلوي سلزي أي بحق سناي تكبر إيرتراويان أبستفل عليه علم زلو بحبو زجبروا ترى ليكونس بقلتي سلامتاي صبا مسلكم بقلتي زجبر نخالوت ون سلازت تبابع ስለዚ ዓብ ተግባር እዚ ዓብ ተግባር ድማ ካልኦት ንክስዕብዎ እውን ስለዘት ተባብዕ ስለዚ ኣብቲ ዝገበርኩም ኣምላኽ ይመላኣልኩም መርቑ ቶም ክትምርቑ ትኽእሉ ቶም ክትገብሩ ዘይትኽእሉ ተኾይንኩም መርቑ ምረቓ እውን ሓጋዚ እዩ ካብ ሓይሊ ሃንበሎት ሓይሊ ጸሎት ይብላ ቦታትና መርቑዎም ተመሪቕኩሞም እውን ይኽእሉ እዩ ስለዚ ናይ ብሓቂ ፅቡቕ ስራሕ ከም ዝሰርሑ ሰናይ ነገር ከም ዝገበሩ ርኢና ኣለና ክምለሳ እዚኣ እውን ኣብዚ እውን ሓንቲ ናይ ዲፕሎማሲ ከይሰገርኳ ብደረጃ ኤውሮጳ ሕብረት ኣፍሪካን ኤውሮጳ ሕብረትን ብሓደ ተኣጋቢዮም ኣብ ኣንጎላ ዝገብርዎ ዘለዉ
ኣሉኽ ናይ ኤርትራ እውን ኣብኡ ተሳቲፉ ከም ዝነበረ ኣገዳሲ እዩ ከም ትሪእዎ ዘለኹም እዚ እውን ኣገዳሲ ባእታ እዩ ብፍላይ ኣምባሳደር ቢንያም በርሄ ኣብቲ ምድላው ናይቲ ኩነታት እውን ይሳተፍ ከም ዝነበረን ሕጂ ድማ ኣብ ኣንጎላ ከይዱ ምስቲ ልኡኽ ናይ ኤርትራ ከም ተሳተፈ ዝገልፅ ርኢና ኣለና ዲፕሎማሲ እስኪ ኣገዳሲ ድማ ንርኢ ኣለና ተመሊስና ኣብዚ ክንሪኦ ከለና እዚኦም ስድራ ቤት እዚኣቶም ነጊርና ነርና ቅድሚ ሕጂ እውን ዝለዓለ ብቅዓትን ክእለትን ዘለዎም እዮም ኣብዚ ናይ ሶላር ኤነርጂ ወይ እውን ኣብዚ ፀሓያዊ ፀዓት ድዩ ካልእ ዓይነታት ፀዓት ስለዚ ኣካል ናይ መንግስቲ ኤርትራ ኮይኖም እውን ንመንግስቲ ኤርትራ ከም ኣማኻሪ ክኾንዎ እውን ተስፋ ዝገብር ያነ ከምኡ ኮይኖም ህልው እዮም ምክንያቱ ክንዚኦም ነቲ ኩነታት ዝፈልጥ እውን የለን ምክንያቱ ኣብቲ ፕራይቬት ሴክተር ብዙሕ ዝሰርሑ ዘለው እዮም ከም ፕራይቬት ሴክተር ኣብ ኤርትራ ከኣትዉ ትምኒተይ እንድዩ እንተዘየለ ድማ ከም ኮንሰልታንትስ ምስ መንግስቲ እውን ቅርበት ስለ ዘለዎም ነዚ ናቶም ክእለትን ብቅዓትን መንግስቲ ይጥቀመሉ ክኸውን ተስፋ ንገብር ናይ ብሓቂ ደስ ዘብል ኢና እቲ ናይ ኣደቀ ምሓረ ድማ ይውዳእ ኣሎ ስለዚ ኩሉ ሰናይ ነገር ሓንቲ ንእሽተይ ጥራይ ወሲኸ ክውድእ teamwork that's happening with the Eritreans. It's just a very beautiful musical arrangement that's happening right now. They're moving to the back and the rest are moving to the front. ነዛ ቪድዮ እዚኣ ናይ ብሓቂ ቫይራል እያ ኮይና ዘላ ስለምንታይ ኤቭሪ ታይም ብዛዕባ እዚኦም ክዝረብ ከሎ እቲ ማልያ ናቶምን እቲ ፅባቐ ናቶምን ናይ ብሓቂ ዝስሕብ ዘሎ ንኤርትራውያን ድማ ኣወንታዊ ኣተሓሳስባ ፈጢሮም ኣለው ከምቲ ንሪኦ ዘለና ድማ ኣብ ፅቡቕ ዝኾነ ሆቴል እዮም መስለና ኣይደኖ ኣብ ፅቡቕ ዝኾነ ኢንጆይ ክገብሩ ከለዉ ድሕሪ እቲ ዓወት ድማ ናይ ብሓቂ ኣምባሳደር በየነ ርእሶም ንዝገበሮ እውን ናይ ብሓቂ ደስ ዘብል እዩ ነዞም ቲም እዚኦም ፅቡቕ ዝኾነ ኣኮሞዴሽን ጌርካ ንዓታቶም ኣብቲ ከተማ ኢንጆይ ከም ዝገብሩ ነቲ ፃዕሪ ናቶም ድማ ፃማ ንዋላ ንሓፂር ግዜ ፅቡቕ ሂወት ንክገብሩ ዕድል ተፈጠረሎም ድማ ካብ ልቢ ተሓጒስና ናይ ሎማ ርእሲ ኣብዚ ክውድእ ላይክ ግበሩ ሸር ግበሩ ኣብ ዘለኹም ድማ ኣተባብዑልና ነዚ ኩሉ ዝግበር ዘሎ እናበልኩ ናይ ሎማ ርእሲ ኣብዚ ክውድእ ምዝያ ክገድፈኩም كركري والكار أسكري داري يومكي لكاكي فومكي